ሰላም ተኸታተልቲ መዳ ፎሬክስ ኣካዳሚ፣ ከመይ ውዒልኩም? ከመይ ቀኒኹም? ከመይ ኣለኹም? ሰናይ ናይ ዕረፍቲ ግዜ እናተመነኹን፣ ሎማዓንቲ ድማ ከምቲ ልሙድ ብዛዕባ ሳንደይ ማርኬት ኣናሊሲስ ሒዘ መፂአኩም ኣለኹ። ክሳብ መወዳእታ ድማ ምክትታልኩም ይዕድም። ሎማዓንቲ ሕፅር ዝበለት ቪድዮ ከምኡ እውን ሓሙሽተ ፔርስ ሒዘ መፅአ ዘለኹ። ንዐን ከዓ ዲቴይልድ ነዚ ዝመፅእ ዘሎ መዓልታት እንታይ ኢና ክንፅበ ሓቢርና ክንርኢና ማለት እዩ። ከምዚ ኣብ ስክሪን ንሪኣ ዘለና ብቀዳምነት ሒዘያ መፅአ ዘለኹ GBPJPY እያ። GBPJPY ትረንድ ኮምፕሊትሊ ኣብ ናይ ቡሊሽ ትረንድ ቀንዩ ማለት እዩ ዝሓለፈ ሰሙናት። ሕጂ ግን እንድሕር ርኢናዮ ኣዋር ትረንድ ናይ 4 ኣዋር ታይም ፍሬም ትረንድ ላይን ናህና ብሬክ ገይርልና ኣሎ። ከምኡ እውን እቲ ኤሪያ ኦፍ ቫልዩ ወይ ድማ ኣዋር ኪ ፖይንትስ እንብሎም ከዓ ኣብዚ ሪስፔክትድ ገይርልና ኣሎ። ስለዚ ብናይ 4 ሰዓት ታይም ፍሬም ክንሪኦ ከለና ኣብዚ ኮምፕሊት ሪጀክሽን ካንድልስ ፎርም ገይርልና ኣሎ። ከምኡ እውን ኣብዚ ቡሊሽ ኢንጋልፊንግ ካንድል ኣዝ ዌል ኣስ ሞመንተም ካንድል ፎርም ኮይንልና ነይሩ እዩ ዝሓለፈ ማለት እዩ። ንዕኡ ሚቲጌት ንምግባር እዩ ፕራይስ ኣብዚ ከም ዝሪኦ ዘለና መፂልና ዘሎ። ኣብ ናይ ዓርቢ ዝነበረ ክላስና GBPJPY ሴል ኢዝ ኦቨር ኢልና ነርና። ምክንያቱ እዚኦም ኣብዚ ዘለዉ ሪጀክሽን ካንድልስ ፎርም ስለ ዝገበረና፣ ብድሕሪኡ እውን እዚ ቡሊሽ ሞመንተም ካንድል ኣብዚ ብናይ 4 ሰዓት ፎርም ኮይናትና ኣላ። ስለዚ ነዚ ዝመፅእ ዘሎ መዓልታት ድማ ነዚ ኤሪያ እዚ፣ ነዚ ሕጂ ኣትያቶ ዘላ ናይ ኤሪያ ኦፍ ቫልዩ ነዚ ሪስፔክት ክትገብረልና ክንፅበያ ኢና። ስለዚ ኣት ኤኒ ታይም ፕራይስ ካብዚ ዞን እዚ እንድሕር ብናይ 4 ሰዓት ታይም ፍሬም ወፂልና ፕራይስ ብሬክ ኤንድ ሪቴስት ጌርና ክሳብ ኣብዚ ፖይንት እዚ ታርጌት ብምግባር ንባይ ፖዚሽን ክንርኢና ማለት እዩ። ኣት ዘ ሴም ታይም ከዓ ፕራይስ ኣት ኤኒ ጊቨን ታይም እንድሕር ነዚ ኤሪያ እዚ ብሬክ ጌርልና ከዓ ፕራይስ there is high probability to go down ንንውሕ ዝበለ ዳርጋ ንሰሙን ዝኣክል፣ ከምኡውን ልዕሊኡ ናይ ሴል ዳይሬክሽን ወይ ድማ ናይ ሴል ትረንድ ክመፀልና እዩ ማለት እዩ። ስለዚ GBPJPY ኣብ ሓደ ኣገዳሲ ዞን ኣላትና፣ ከምዚኣ ጌርኩም ማርክ ግበርዋ። ኣት ኤኒ ታይም ካብዚ ንብሎ ዘለና ዞንስ ወይ ድማ ካብዚ ትራፒ ኤሪያ፣ ካብዚ ኤሪያ ኦፍ ቫልዩ ኣብ ናይ 4 ኣዋር ሞመንተም ካንድል ኣብ ትወፅልና ዊል ሲ ዲስትሪቢሽን ፌዝ ማለት እዩ። ቀፂልና GBPAUD ክንርኢና። GBPAUD ኮምፕሊትሊ ኤክስፓንድ ኮይኑ ኣሎ እዚ ማርኬት እዚ። ኣብ ናይ ኤክስፓንሽን ፌዝ ንነዊሕ ግዜ ንሴል ተፀቢናያ ማለት እዩ። ነቲ ሴል ክትመፀልና ኣይከኣለትን፣ ምክንያቱ ሞመንተም ክቀይር ኣይከኣለን። ስቲል ማርኬት ኢዝ ኣብ ናይ ቡሊሽ ሙቭ። ንሕጂ እንድሕር ርኢናያ ከዓ ኣብዚ ቢዩቲፉል ዝኾነ ኮንሶሊዴሽን ወይ ድማ ናይ ማርኬት ኣኩሚሌሽን ፎርም ጌራትልና ኣላ። ኣብ ናይ ስሞለር ታይም ፍሬም እንድሕር ድሮፕ ጌርናያ ዲቴይልድ ክንሪኦ ንኽእል ኢና እቲ ኣብዚ ፎርም ትገብረልና ዘላ ማለት እዩ። ቬሪ ቢዩቲፉል ዝኾነ ኣኩሚሌሽን ፌዝ ጌራትልና ኣላ። ስለዚ እዚኣ ማርኬት እዚኣ እውን ኣት ኤኒ ታይም፣ ኣብ ዝሓለፈ ግዜና ብዙሕ ንባይ ንሪኣ ኣይነበርናን፣ ምክንያቱ ማርኬት ኮምፕሊትሊ ኣብ ናይ ኦልሞስት ነዊሕ ግዜ ሃይ ከይዱ ስለ ዘሎ ማለት እዩ። ሕጂ እውን it is better for us if we can get this breakout ካብዚ ኮንሶሊዴሽን ንታሕቲ ናይ ምውፃእ ተኽእሎ እንድሕር ረኺብና will go this way ማለት እዩ። ስለዚ ፐርሰናሊ GBPAUD I will wait if we can see this breakout ማለት እዩ ካብዚ ትራፒ ኤሪያ እዚ። ነዚ ብሬክ ጌራቶ ኣብ ትኸደሉ ግን we are not fancy to buy, because this market, if we see even ብናይ ሃየር ታይም ፍሬም, it is almost ኣብቲ ኪ ፖይንትስ ዳርጋ ትበፅሐሉ ዘላ ግዜ። ስለዚ ኣብዚ ባይ ፖዚሽን ምሓዝ ማለት ቁሩብ a bit risk ስለ ዝኾነ it is better for us if we can get down trend ወይ ድማ ዳውን ሞመንተም እንድሕር ረኺብና ካብዚ ኤሪያ እዚ ኣብ ትወፀሉ we are going to look for short position። ብምቕፃል GBPUSD ክንርኢ ኢና። GU ዳርጋ ነዚ ክልተ ሰሙን ዝኣክል ማለት እዩ። እዚኣ ማርኬት እዚኣ ኮምፕሊትሊ ኣብ ናይ ኣኩሚሌሽን ፌዝ ኣትያትና ኣላ። As we can see, not really directional move ኣይገበረትልናን ዘላ ከም ዝሪኣ ዘለና ማለት እዩ። ስለዚ ኦፍ ኮርስ እቲ ኢን ቢትዊን ዘሎ እቲ ኣብ ሬንጅ ትኣትዎ ዘላ ፒፕስ ንውሕ ዝበለ ፒፒ ናይ ክሳብ 70 80 ፒፕ ዝኸውን ጋፕ ኣለዎ ማለት እዩ። But 1.28 ኢንስቲቱሽናል ለቨል ብሬክ ኣፕ ትገብረሉ እቲ the best ናይ ባይ ኦፖርቹኒቲ ማለት እዩ። ነዚ ባይ እንድሕር ገይራትልና we can target up to this point ወይ ድማ 1.26500 ብሬክ ኣፕ ትገብረልና to the downside ከዓ ንሴል ፖዚሽን እቲ ዝዓበየ ክንርኢና ማለት እዩ ብከምዚ ዳይሬክሽን። ስለዚ ኦቨርኦል ግን it is better for me if we can wait price ካብዚ ኣኮሙሌሽን ፌዝ ክሳብ ዝወፀና። ኦፍ ኮርስ ኣብዚ ጋፕ ኢን ቢትዊን ዘሎ ንውሕ ዝበለ ስለ ዝኾነ ባይ ኤንድ ሴል ክንብል ንኽእል ኢና፣ ኣብዚ ኢልና ክንሓስብ ንኽእል ኢና። ግን it is not good idea for us ክሳብ ፕራይስ ቢዩቲፉሊ ካብዚ ትራፕ ኤሪያ እዚ ዝወፀና። ካብዚ ምውፅኡ ኣይተርፎን እዩ። When no one knows at any given time ግን ካብኡ ኣብ ዝወፀሉ ፕራይስ we can look for short position or for buys ማለት እዩ። As we can see, price is ፈርመንቴት ይኸውን ኣሎ፣ ከምዚ ናይ ይበኩዕ ኣሎ ማለት እዩ። ኣብ ሱናስ ኣብ ዝሓፀረ ግዜ ምትኳሱ ኣይተርፎን እዩ ኣይዘር ዳይሬክሽን ናይ GBP USD። ስለዚ ለስ ዓይንና ናብኡ ንግበሮ ማለት እዩ። ነዚ ዝመፅእ ዘሎ መዓልታት ንከታተላ። እዚ ዓይነት ሙቭ እንድሕር ረኺብና ንውሕ ዝበለ ፖቴንሻል ሙቭ ክንረክብ ኢና ማለት እዩ። ቀፂልና AUDCHF ክንርኢ ኢና። AUDCHF እውን ደጋጊምና ኣብ ዝሓለፈ ኣብ ናህና ዋችን ሊስት ካብ ዘእተናየን ፔርስ እያ። እዚኣ ማርኬት እዚኣ ወይ እዚኣ ትረንድ ፔር እዚኣ ከዓ ከምዚ ንሪኣ ዘለና ብናይ ዊክሊ ታይም ፍሬም በቲ ቶፕ ዳውን ኣናሊሲስ እንድሕር ርኢናዮ ማርኬት ኮምፕሊትሊ ኣብ ናይ ቢሪሽ ሙቭ ቀንዩ ማለት እዩ። ሕጂ እውን ላስት ዊክ እንድሕር ርኢናዮ ኮምፕሊት ሪጀክሽን ካንድል ኣብዚ ፎርም ገይራትልና ኣላ ብናይ ሃየር ታይም ፍሬም። ዋላ ኣብ ናይ 4 ኣዋር ታይም ፍሬም እንድሕር መፂና ከዓ ልክዕ ከምዚ ዓይነት ቢሄቪየር ኣምፂኣትልና ኣላ። ኮምፕሊት ሪጀክሽን ዊክ ፎርም ገይራትልና ኣላ። ቡሊሽ ሞመንተም ካንድልስ ኣብዚ ፎርም ኮይኖምልና ኣለዉ፣ which is good። ኣጌን ኣብቲ ኤሪያ ኦፍ ቫልዩ ናህና መፂኣትልና ኣላ ማለት እዩ። ስለዚ ኣብ ናይ ስሞለር ታይም ፍሬም we have to see price to show us this move። እዚኣ ሙቭ እዚኣ እንድሕር ረኺብና ፕራይስ ትረንድ ላይን ናህና ብሬክ ክገብረልና እዩ። ዞን ናህና ኦረዲ ብዚ ሪስፔክት ገይርልና ኣሎ። ስለዚ this move እንድሕር ርኢና we are going to look for buys, stop loss below this zone ጌርና ንባይ ፖዚሽን ክንርኢ ኢና። We are not fancy to sell AUDCHF at any given time. We are not going to sell AUDCHF at any given time። እዚ እንድሕር መፂኣትልና ግን ወይ ነዚኣ እንድሕር ረኺብና we are going to look for buy position only። ፋይናሊ ሚስተር ጎልድ ክንርኢ ኢና። AUD XAU USD እውን ኮምፕሊት ማርኬት ኣብ ናይ ቢሪሽ ሙቭ ወይ ድማ ኣብ ናይ ቢሪሽ ቢሄቪየር እዩ ዘሎ as we can see። ስለዚ ኣብዚ ዝሓለፈ ዊክ እንድሕር ርኢናዮ ግን ፕራይስ፣ ኣብ ዝሓለፈ ሰሙን እንድሕር ርኢናዮ ኣብ መወዳእታ ሰሙን ማለት እዩ፣ ፕራይስ ኮምፕሊት ሪጀክት ገይርልና ኣሎ ኣብዚ ዞን እዚ። ስቲል ኣብ ናይ ቢሪሽ ቢሄቪየር እዩ ዘሎ ወይ ድማ ናይ ቢሪሽ ሙቭ እዩ ዘሎ። ግን ኣብዚ ፎርም ገይርልና ዘሎ ቢሄቪየር እንድሕር ርኢናዮ it seems like sell is like rejection ማለት እዩ። Sell is over ዝኸውን ዘሎ እዩ ዝመስል ዘሎ። So we'll see 1900 ብሬክኣውት፣ 1900 ብሬክ እንድሕር ገይርልና ብናይ 4 ሰዓት ታይም ፍሬም we will look for buy, stop loss below ጌርና ንባይ ፖዚሽን ወይ ድማ ናይዚ ሪቨርሳል ዳይሬክሽን ክንርኢ ኢና ማለት እዩ። እንተዘይኮይኑ ግን ፕራይስ ነዚ 1884 ኤሪያ እንድሕር ብሬክ ገይርልና ከዓ we are going to look for sell price ክሳብ 1808 ማለት እዩ። If we can see, very beautiful room ኣለና፣ very nice ዝኾነ ኤሪያ ኣለና ንሴል ስቲል ኮንቲኒሽን ማለት እዩ። ስለዚ ነዚኣ እንድሕር ርኢና ጥራሕ ኢና ወይ እዚኣ 1900 ብናይ 4 ሰዓት ብሬክ እንድሕር ገይራትልና ከዓ ንባይ ፖዚሽን ክንርኢ ኢና። እንተዘይኮይኑ not yet, still market is up down trend። ስለዚ 1884 ብሬክ እንድሕር ገይርልና ከዓ ንሾርት ፖዚሽን ክንርኢ ኢና ማለት እዩ። ደጊመ ክሳብ መወዳእታ ክትከታተልዋ ይዕድመኩም ማለት እዩ። እዚኣ ቻነል ንኸነዕብያ ሳብስክራይብ፣ ሸር ንግበራ። ጠቓሚ ዝኾነ ኮንተንት እንድሕር ረኺብኩምላ ማለት እዩ። If not, see you next week። ሰሰናዩ ኣብ ዘለናዮ። ቻው።